ዝኸበርኩም ሰማዕትና፣ ሙሉእ ትሕዝቶ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ዜና ዘስማዓኩም ናጽነት በርሄ። ብመጀመርታ ኣርእስታቱ። ቤት ትምህርቲ ዋርሳይ ይከኣሎ ሳዋ ኣካዳሚያዊ ብቕዓት ተምሃሮ ክብ ንምባል ትሰርሕ ከም ዘላ ተገሊጹ። ኣብ ምምሕዳር ከባቢ ደረት ኣድማዒ ንጥፈታት ምዕቃብ ጽሬት ኣከባቢ ተሰላሲሉ። ኣብ ንኡስ ዞባ ዓዲ ዃላ መስርሕ ምምሃርን ምስትምሃርን ንምሕያል ዘተ ተኻይዱ። ኣሜሪካ ንደሴት ታይዋን ክሸጠላ ወጢናቶ ዘላ ኣጽዋር ከተቋርጾ ቻይና ጸዊዓ። ጸጥታ ኣፍጋኒስታን ንምውሓስ ዘቤታዊ ወተሃደራዊ ሓይሊ ክድንፍዕ ጻውዒት ቀሪቡ። ዝርዝር ዜና። ቤት ትምህርቲ ካልኣይ ደረጃ ዋርሳይ ይከኣሎ ሳዋ ኣካዳሚያዊ ብቕዓት ተምሃሮ ክብ ንምባልን ውሽጣዊ ዓቕሞም ንምኹስኳስ ዝሕግዝ ተወሳኺ ካሪክለማዊ ንጥፈታት ንምስፋሕን ትሰርሕ ከም ዘላ ተገሊጹ። ኣብታ ቤት ትምህርቲ ሓላፊ ጉዳያት ተምሃሮ መምህር ተሾመ መሓሪ ንኤሪና ኣብ ዝሃቦ ሓበሬታ፣ ተወሳኺ ካሪክለማዊ ንጥፈት ካብ መበል 23 ዙርያ ኣትሒዙ ንልዕሊ 10 ዙርያታት ከም ኣካል ዓመታዊ ንጥፈት ቤት ትምህርቲ ይስርሓሉ ከም ዘሎ ጠቒሱ፣ ትምህርቲ መዘናን ኣብ መንበሪ ተምሃሮ ዝወሃብ ተወሳኺ ትምህርትን ኣብ ምድንፋዕ ፍልጠት ተምሃሮን ውጽኢቶምን ዓቢ ኣስተዋጽኦ ከም ዘለዎ ኣብሪሁ። ከምዚ ዓይነት ኣብ ምድራዕ ዘለዎ ተራ፣ ተምሃሮ እውን ዓቕምታቶም ክፍትሹ፣ ከማዕብሉን ተወሳኺ ፍልጠት ክድልቡን ሓጋዚ ምዃኑ ዝጠቐሰ መምህር ተሾመ፣ ኣብ ሃገራዊ መልቀቕ ፈተና ዝምስገን ውጽኢት ይርከቦ ከም ዘሎ ኣረዲኡ። ኣወሃሃዲ ተወሳኺ ካሪክለማዊ ንጥፈታት ቤት ትምህርቲ ዋርሳይ ይከኣሎ መምህር ማሕደር ተኪኤ ብወገኑ፣ ተምሃሮ ኣብ ነፍሲ ወከፍ ብሎክ ብ15 ዓይነታት ትምህርቲ ብመልክዕ ክትዕ፣ መደርን ሓፈሻዊ ፍልጠትን መሃርን ኣሳታፍን ብዝኾነ ኣገባብ ከም ዝወዳደሩ ገሊጹ። ኣብ ምምሕዳር ከባቢ ደረት ንኡስ ዞባ ኣቑርደት ጽሬት ኣከባቢ ብምዕቃብ ጥዕና ነበርቲ ንምውሓስ ኣድማዒ ንጥፈታት ተሰላሲሉ። ኣብቲ ምምሕዳር ከባቢ ዝጥርነፋ ሓሙሽተ ዓድታት ካብ ወርሒ ሚያዝያ ናይዚ ዓመት ዝጀመሮ ኣከባቢያዊ ጽሬት ዕላምኡ ከም ዝወቕዐ ብ22 መስከረም ኣብ ዝተገብረ ገምጋም ተገሊጹ። ሓላፊ ከባቢያዊ ጥዕና ዞባ ጋሽ ባርካ ኣቶ ዓብዱ ያዕቆብ ድማ ኣብ ንኡስ ዞባ ኣቑርደት ብዝሰላሰል ዘሎ ንጥፈታት ጽሬት እወታዊ ለውጢ ከም እተመዝገበ ብምጥቃስ፣ ኣብ ኩሉ ከባቢታት ተመሳሳሊ ተበግሶታት ምስ ዝውሰድ ጥዑይ ሕብረተሰብ ክረጋገጽ ከም ዝኽእል ኣብሪሁ። ጽሬት መርኣያ ስልጡን ሕብረተሰብ ከም ዝኾነ ዝሓበረ ሓላፊ ሚኒስትሪ ጥዕና ዞባ ጋሽ ባርካ ዶክተር ሓየሎም ኪዳነ ብወገኑ፣ ህዝቢ ብምንቃሕን ብምውዳብን ዝዕመሙ ዘመተታት ጽሬት ንዝወሃብ ሕክምናዊ ኣገልግሎትን ንዝካየድ ጥዕና ንጥፈታት ምቁጽጻር ተመሓላለፍቲ ሕማማትን ድርዒ ስለ ዝኾኑ፣ ኣመሓደርቲ ቀዳምነት ሂቦም ክሰርሕሉ ኣተሓሳሲቡ። ምምሕዳር ከባቢ ደረት ካብ ኣቑርደት 27 ኪሎ ሜትር ንሰሜን ትርከብ። ኣብ ንኡስ ዞባ ዓዲ ዃላ ውጽኢት ተምሃሮ ንምሕያል ኣብ ስርዓተ ትምህርቲ ብዛዕባ ክትግበሩ ዘለዎም ዕማማት ዝዘተየ ርክብ ብ20 መስከረም ኣብ ኣዳራሽ ዓዲ በጊዖ ተኻይዱ። ኣብቲ ርእሰ መምሃራን፣ ሱፐርቫይዘራት፣ መምሃራን፣ ኣመሓደርቲ ከባብን ካልኦት ዝምልከቶም ኣካላትን ዝተሳተፍዎ ርክብ፣ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ ተስፋይ ስብሃቱ፣ መስርሕ ምዝገባ ምዕዳል ናውቲ ትምህርትን ኣብ እዋኑ ከም እተሰላሰለ ብምሕባር፣ ንዝያዳ ውጽኢትን ተወዳዳርነትን ድኹም ጎኒ ተምሃሮ ኣለሊኻ ንምፍዋሱ ምጽዓር መሰረታዊ ከም ዝኾነ ኣረዲኡ። ኣካያዲ ስራሕ ንኡስ ዞባ ዓዲ ዃላ ኣቶ ተስፋይ ኣብርሃ ብወገኑ፣ ህዝቢ ንዝተዋደደ ባዕ ግቡእ ተረኦም ክጻወቱ ብምዝኽኻር፣ ምምሕዳር ንኡስ ዞባ ዓዲ ዃላ ኣብ ምዕዋት መደባት ኣበርክቶ ከዕዝዝ ዘለዎ ድልውነት ኣረጋጊጹ። ተሳተፍቲ ድማ ኩለንትናዊ ብቕዓት ትምህርቲ ብሓፈሻ፣ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ድማ ብቐንዱ ንምብራኽ ካብኣቶም ዝሕተት ከማልኡ ድልዋት ምህላዎም ገሊጾም። ኣብ ንኡስ ዞባ ዓዲ ዃላ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 36 ኣብያተ ትምህርቲ ኣለዋ። እዚ ድምጺ ሓፋሽ ኤርትራ እዩ። ኣሜሪካ ንደሴት ታይዋን ክሸጠላ ወጢናቶ ዘላ ኣጽዋር ከተቋርጾ ቻይና ጸዊዓ። ቻይና ነዚ ጸውዒት እዚ ዘቕረበት፣ ኣሜሪካ ነታ ደሴት ዋጋ 330 ሚልዮን ዶላር ነፈርቲ ውግእ ክሸጠላ ምዃና ሶኒ 24 መስከረም ድሕሪ ምሕባራ እዩ። እቲ ውጥን ንልኡላውነት ሃገሩ ዝፈታተን ምዃኑ ዝጠቐሰ ሚኒስትሪ ጉዳያት ወጻኢ ቻይና ኣብ ተግባር ከይውዕል ጸዊዑ ኣሎ። እቲ ናይ መሸጣ መደብ ኣብ መንጎ ቻይናን ኣሜሪካን ተፈጢሩ ንዘሎ ዘይምቅዳው መሊሱ ከጋድዶ ከም ዝኽእል ተንተንቲ ይእምቱ። ኣሜሪካ ዝሓለፈ ዓመት ንደሴት ታይዋን 1.4 ቢልዮን ዶላር ዝዋግኡ ኣጽዋር ክትሸጠላ ድሕሪ ምስምማዓ፣ ቻይና ተቃውሞኣ ከም ዘስምዐት ጸብጻባት ይጠቕሱ። ምምሕዳር ፕረዚደንት ዶናልድ ትራምፕ ንቻይና ብምኽንያት እቲ ካብ ሩስያ ዝሸመተቶ ኣጽዋር እገዳ ከም ዘጽደቐላ ይዝከር። መንግስቲ ኣፍጋኒስታን ጸጥታ ሃገሩ ንምውሓስ ዘቤታዊ ወተሃደራዊ ሓይሊ ከደንፍዕ ምስ ኩነታት እታ ሃገር ቅርበት ዘለዎም ተንተንቲ ጸዊዖም። ግብረ ሽበራ ንምግታእ ክካየድ ዝጸንሐ ብናይ ግዳም ሓይልታት ዝተደገፈ ጻዕሪ ኩነታት እታ ሃገር ካብ ምግዳድ ሓሊፉ ዘምጽኦ ፋይዳ ከም ዘየለ ዝጠቐሱ እቶም ተንተንቲ፣ መንግስቲ ውሽጣዊ ጸጥታዊ ዓቕሙ ከዕቢ ከም ዝግባእ የገንዝቡ። ኣብ 2001 ኣብ ኣፍጋኒስታን ምትእትታው ዝገበረ ኪዳን ሰሜን ኣትላንቲክ ኔቶ ጸጥታ እታ ሃገር ከውሕስ ከም ዘይከኣለ ይፍለጥ። ኣንጻር ናይቲ ወተሃደራዊ ምትእትታው ኣፍጋኒስታን ከይወጸ ምስ መንግስቲ ኣፍጋኒስታን ክዘራረብ ከም ዘይኮነ ይገልጽ ምህላዉ፣ ጸጥታዊ ዘይምርግጋእ እታ ሃገር ክገድድ ከም ዝኽእል እቶም ተንተንቲ ይእምቱ። ብመሰረት ጸብጻባት ኣብታ ሃገር ኣብዚ ዓመት እዚ ብዝተኻየደ መጥቃዕትታት ጥራይ ኣማኢት ሰባት ከም እተቐትሉን ኣሽሓት ከም ዝቖሰሉን ተፈሊጡ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ቤት ትምህርቲ ዋርሳይ ይከኣሎ ሳዋ ኣካዳሚያዊ ብቕዓት ተምሃሮ ክብ ንምባል ትሰርሕ ከም ዘላ ተገሊጹ። ኣብ ምምሕዳር ከባቢ ደረት ኣድማዒ ንጥፈታት ምዕቃብ ጽሬት ኣከባቢ ተሰላሲሉ። ኣብ ንኡስ ዞባ ዓዲ ዃላ መስርሕ ምምሃርን ምስትምሃርን ንምሕያል ዘተ ተኻይዱ። ኣሜሪካ ንደሴት ታይዋን ክትሸጠላ ወጢናቶ ዘላ ኣጽዋር ከተቋርጾ ቻይና ጸዊዓ። ጸጥታ ኣፍጋኒስታን ንምውሓስ ዘቤታዊ ወተሃደራዊ ሓይሊ ከደንፍዕ ጻውዒት ቀሪቡ። ዜና ኣብዚ ይፍጸም።